سدد كواروكيت إسرائيل مع كل أير سمايات إيرترا زحلفات درونات أبلات سرايت بلتقنا بجزء فقدم ناب إيرترا إدم كهبو مخالمي سرايت سلف جبر محفري استيرترا مدلونو كيناتي يغبرالو كبل حبيرو وزنبره وطري بسلاماو منገዲ نمفتح دلو كوين اللهو دي هونيت ابط ያለው እንደምታስበው ውጊያው በ5 ደቂቃ ያልቀም ታድራተን ይደልላ حدث ተዋጋቲ ምልምላ ከምዘለዋ ላይት ኢንተርቴይንመንት everybody to grow so the case out adlaya usqono ስለከ እንደ በረሃሌ ነው ታዲያ ወጥቶ ለካቤኔ ርተብና ወርቅ ተከዘነ ይረብስ ድሮን ሰዓት ለካጣው ወጭም ራይ ካሜራ ተሰብ ለካፍት ካደግ ሐውካ ቆታትካ አቤሎ ተሰብ انا خطط بدل يكون كل everybody to grow 3 4 ተሰሰው ለሐቅهم يقبل حزنا براس ለተጸገመኩ ሁሉ ነገር ركبكم كيتسمعون ديركم سلاذ ركبنا ندامامت صقمنا نفتح تم حرام مريز دلو حواتنا ول رب بليز بيزا قدام يا مدرخ تزارك حواتنا يمين ولسو قال يوم تتالي لم يوم عدوم زي يسو تريد كن قورم يتزار قومي امنت حزب قومي امنت حزب زخوانا سبيهم زخوانا سب حرام مريز خد دلوني قاقا يزلو خدوني ملس عديو بمرد لا سرعة لنا امزي ملس لنا من سلا أبي والله باش مطمع ناقوم معاينه نايو على من قد تخيدم قل أوكي كيدا مهور سم كيدا مالله أنا مسحهم الله بكا لازم يمسوا حبيرنا نقال سلام مصب الوقت نمتايد يتدافع مسحهم وزنيهم تايد تفليد أخرى خولي حتى بليس هم يقول كلنا كم حزبي أبتسقم لنا كم حزب نرى كم سراويت أبتسقم لنا كم سراويت نرى نايت تقرأ حتى أيتملسن حبيرنا نملسن كذا سراوي تقرأ يخفرس دل أبي حمد من تا تقرأ كتب وناتو سراوي تقرأ كيف رأس تقرأ كتب يخلن تقرأ هيك شفت في يخلن تقارخ دفر يخلن سراوي تقرأ حد عنك فاتن إذا زعم سراوي تقرأ كفرس يسرح له تقريني ولا يزارب زور ولا تقرأ يخون ولا تقرأ يعلى ولا تمال سراوي تقرأ ينمر ولا تمال تقرأ لحوحات ينمر هذا بتقبار جن علامة بالسجن حيز سراوي تقرأ يفرس انت اللي خوينو تقري يا سلسة تزارة وديهم اي تفرجوا وطول نازل لهم نحنا كون علامة اينا نكالس نحنا كون بالسلالفة اينا نكالس سارهز تقرأي انت خوينو ولا تقرأ يخون ولا محارا يخون سراويت إيرترا ولا سراويت تقرأي ناي إثيوبيا حد قوبوتات حد شنطروتات أقوام خيترفه عبيتي كوحتات خيترفو بشم ببوتا يفلتوانيا عبي حمد زمن كحلو ناي وارفير تكنولوجي إيرترا خمزة ولا انتهي مرقاقة لنا مخنياتي إيرترا كوا أو كبان عصان يكون تنزل هيكون دو إيرترا نحنا تقارون أو كبان عصان يلنا نحج تمال معلتي سفنوت ناي سنتباوي أول سعيد بروز بميرتات منغس بلتقنا لول شفنة وهيبوا استفلالية تنتانتات كغربلا يرألو اتي بزعباتهم كافانهم لتهم مسعد كومن مسن كومن ناب إيرترا زاتو مرخات سراويت إيتوبيا استفنوا حبريتا أبملا هزب إيتوبيا كتعت فتيرو مهلأو مغنزاب تخايلو نزن مشفان دما ميدهات تهاجر استفلالي سنداو فيلمتات أهم مسرح نيرترا كم دخمتن مسأل زحجز كالم حتى مكياد تتميدن ينزرايا بفلاي جز تباله مس إنسات طبق ركب كم زلوز نقرلو ميديا منغس إيرترا 10 ጊዜ باول سعيد نام ميديا غريبو زهبو زلو تنتانتاتن بروباغانداتاتن كافر حزب من جخم زخونن اتسرعت كاب زفتر كمز اوان رئيلو خمزي فلتن يصحفو ولا كوا ممراخ ناي سراويت إيتوبيا استلمده زنحن بتاريخون استعقب يخون نامرت إيرتراتيو إيدو كهبي خيلي تبايلو تثبيت زغبره غناي نبرن اتسراويت بفاندو بهوعات بشني اوش تعدو كمارخ وي إيدو كهب حزب إيتوبيا لميدو زنحيو أب سولاري واناتون ناب إيرترا كوريلو وي أب جزء مجزاتي أوش تمرت إيرتران كله كم مرخ كم نوري توصيله تانيهو أتي نزق الداي أجر رامز جبران شفنا كخون زجد دونجن زم أبلات سرايت بلزقنا بجزء فقدم ناب إيرترا إدم كهبو حزب تجري سلام يركب انتيلنا سلام الزرقاء حيلي هول يولن مالتي
ህዝቢ ኤርትራ ሰላም ይርከብ እንተይልና ሰላሙ ዝዘርገሉ ሰላም ዝኮነ ሓይሊ ክህሉ የውሉን ማለት እዩ ካልኣይ ሰላም ምስኣን ተመጋጋቢ ንኣብነት ገረቤትካ ሰላም ድሕ ዘይረኸዩ ንስኻ ሰላም ይትረክብ ኣነ ድሕ ሰላም ዘይረኸዩ ሓጎ ሰላም ይትረክብ ስለዚ ንሰላም ኢና ንሰርሕ እንተይልና ሰላም ክዕቀብ እንተኮይኑ ካብ ውሽጢ ምፃእ ካብ ደገ ሰላም ዝዘርግ ሓይሊ ተሃልዩ ብሓደ ኣደብ ግበር ዕረፍ ክትሎ ትኽክል እዩ ንምንታይ ሰላም ከይዘርገግ ከምዳን ምንታይ ሓጎስ እውን ሃሪስካ ክትሓድር ኣነ እውን ሃሪስካ ክሓድር ኣወል ሃሪስካ ክሓድር ኣነ ሃሪስካ ክሓድር ናይ ክልተና ሰላም ዝዘርግ ሓይሊ ክትህሉ የብልካን ኣይንፈቀደልካን ኣነን ኣወልን ሰላምና ኣይትዝረገና ኣይትረብሸና ኣብ መንጎና ኣቲኻ ህውከት ኣይትፍጠረልና ክንብሎ ንኽእል ኢና እዚ ኣብ ምዋሉ ኣወል እንታይ ተውቅስ ነገር ኣለታ ትግራዋይ ትማሊ ኩናት ነይርዎ እዩ ኣብ ኣምሓራ እውን ኩናት ኣሎ ኣብ ኤርትራ እውን ኩናት ኣሎ ኣብ ኢልኹን ኩናት ኣሎ ስለዚ ከምዚ ዘሎ እገለ ከይሰዓርዱ እገለ ወይ ክከላኸል ከምዚ ስለዝሓሰበ ኢልካ ኢፍ ኩሎ ዘይቕመጥ ብተግባር ግን እንታይ እዩ ዘሎ ኣወል ህዝቢ ኤርትራ ሰላም እዩ ዝደሊ ድሕሪ ህዚ ፅቡቅ ንሕና እውን ሰላም ኢና ንደሊ እቶም ክንርብሽ ኢና ዝብሉ ዘለዉ ሓይልታት ደምሰትዮም ዘይፀጉ ዓድኹም ዋዕሉ ንሕና ሰላም ይደልየና መዋሉ እንታይ ዘውቅስ ኣለዎና نحنا دما أمولومس جلحن تقال كنفنولهم بزبل سدد كواروكيت تكال إنسا زبيت أزفت أرطو معبل استالين عركي كوغا عكوميو تفضلوا أول سعيد نيا بمسايلم بدرونم لما ثاوس إن شاء الله نسيلو ሄዶ ጠቅላላ የኢትዮጵያ ሰራዊት ሰሞኑ የኢትዮጵያ ሰራዊት ወደ ጅቡቲ ነው ሲያሰልፍ የሰነበተው ካልሰማችሁ ይሄ ነው ካሰማችሁ ሲያሰልፍ ሰነበት እንደገና የሆነ እውነቱን ነው ይሄ አካባቢ ያዝብኛል ብሎ ማለት ነው أول سعيد نحنا بمسائل يخون درونات نمسمر جبوت الدسابة عدوخ دوخ كانوا بلوين خيلن دينا مسبولم أبي كيدو تغلال لنا إثيوبيا سراويت نام مسمر جبوتي يخسلفهم كني زي سمعكم كي تخوني ليه حكيو شعبي أزبوتها زخحزوا يخولي يلو مالتي جينا ستالين عركي شلولو كبلني رأسو خمستهر مدنو بل لمونا ما أكلهم لبا من تليو كالا ميستير كنفنوينا استالينو كوا وسنا وكيلكم نيريو أنا جن كده حد حالكم يا خاوي تحلفوا أبزي عبدان نبور كوين اللي زلوا موائل سلالة فوت كوين الله كابو حليفون أقداس كوين الله أبي كورري يبل شعي يخصص علم دما سغتبل عمق كان تحتت كادما تسألي له يبلغها كما يلو دا هاجر يمرح اللون تلك اندعي على ما يتقاوموتون يبلغها اوكي امو تقدخن قدحو إذا حجانا ززاربون بار وصو صلالي سلازي حق انت خوينو صلو لزتنبيه حاسوت انت خوينو دما صلو لزتقاقيه كم أبي أحمد زخصص يبلين مالتي إذا أخاب كونت تاش تارابولو ناي صلو القمتاتي كغمتي تختاتولو نلبامات رديو دك حاوبوي أبي تشلومي أدنجي تسنس لزلو كنت حبابوري حاز أبيتشو إذا حبركو خمس مر أديس جبوتي سراويت كتقارتلو مغنايكا صبوق حلوة خمس قبر كالون سمع له حسب تبلك على بأفكا خينا غلطت إذ يوم لوام كدك أسخا مالت نبعلو حلمي وني لكانيرة إذ يوم تراك تراتا درستان عائليتان بعلوم زغونة حنت فيلم دما تفضل مجم كم ناتكا بلس درفو بلي عمزم اللو سمو كوننات مسيلو كانيرو عيبلني أنت ودي إذ يوم إثيوبيا مساعته يوصون أب كل أوفيسات كان تكالات كان كفلات سراويتات شعبية متها تحديقهم يموت يوم يا أبيتشو 8 عمت أمريكا توسع أنا تلو كونكريت تا شعبياس حدث المدين ناي بروسبيريت محداري بوازا وازان شعبيا خمولو محاسيب كان يركا نعيز قرمني كال قدزيو أغديمه نجيرا كانيري إذ يوم سبا يكونون كنسوا وطينا أقات أمينا تمليسنا إلهم نفسهم أبوتا سوا غميتهم ربحا تحرمهم كدانهم كيك أيروني إلتراز قزوز اللو بصوتتهم الميم كابل الناز ملليو قرز جهير وچون جنبار لا دو إزي قبرناتو سلازغوني أبز قبرناتو كلاتنا أبتناتو حمد به نمكفالي تتاكي نازلنا مالك إذا بحر ناي وناتاتو غان إحنا إنا زملليو حمد محمد كاريكارن كلهم نز بحر بجاز حلفوا سماعتاتنيم إذ يوم سبا يكونون
بتنفاس سوء زنقساقسو ملاغت سحليم غانين مس ملاغت خغطم تفتينو دما حلفة تنفاسو كم زنات كاي خون مالتيو باستر بروسبيريتي غوسبل ابيوت احمد علي نزل تبسل مسكرነት تبرك ፖለቲከኛ ይልቃል ጌትነት ከጋብዞኩም ኤርትራውያን ደግሞ አሁን እውነት እንነጋገር ከተባለ እንደው አያደርገውም እንጂ መሳይ ለመሞት ባለመፍራት ከሆነ ከኤርትራ ባለስልጣኖች ላመኑበት ነገር ብዙ ርቀት በመሄድና ሐቅን ዛረብ እንተኮይና አይግበሮምበር ንሞት ዘይፍራህ እንተኮይኑ ካብ ኤርትራውያን ሰበስልጣን ንላዕሊ ንዛአመኑሉ ነገር ነዊሕ ርሕቀት በመኻድ ዝልለ ሰባሎኒ ንጥቕማ ጥቕሚ ይኹን ካለ ሕሱር ነገራት ዘይምብርከኹን ንሞት ዘይፈርሑን ሰበስልጣን ኤርትራውያን ኩሉ ነገር ይትረፈና ኢሎም ማዓንጦም ሸጣቢሎም ጥሜት ፖለቲካው ጸቕጢ ይኹን እገዳታት አይዓግተናን ኢሎም ክብሮም ዓቂቦም በገዛእ ርእሶም ዝነብሩ ዘለዉ ኮይም ኤርትራውያን ስለዚህ ኣብ ልዕሊኦም ንዝመጽእ ዝኾነ ይኹን ነገራት ተሸኪሞም ንምስጋር ንመኖም ዝሓሸ ዓቕምሎ ሰበስልጣን አብይኮ ዙርጓት ጉቦኛታት ንኸብዶም ዝነብሩን ትማል ዝበልወሎም ዘይደግሙን እዮም ንገዛእ ህዝቦም ዝጭፍጭፉ ዘለዉ ኮይም ገለገለ ሰባት መንግስቲ ኤርትራ ፈሪሒ ዘሎ ክብሉ ከለው ይገርመን ያነ ሙሉ ህይወቶም ኣብ ከምዝ ዝበለ ከቢድ ኩነታት ዘሕለፉ ሰባት ኮይም ሓደ ግዜ ከማንሲ ስለምንታይም ክሳብ ክንዱ ነዝ ሁሉ መከራ ነቂጾም ዝቃለሱ ዘለዉ ከምቲ ብልዮም ዝገብሩኻ ሰበስልጣን ኤርትራ ቁሩብ ተመሳሲሎም ሕራይ እንዳበሉ እንተዝኸዱኮ እዚ ሁሉ ዝኸባብ ዘሎ ሃብቲ ገንዘብን ፖለቲካዊ ድጋፍን ክረኽብዎ ዝኽእሉ ሰባት እዮም ዓለም ሙሉእ ከኣኻኽብ ዝኽእል ጂኦፖለቲካ ዘለዋ ሃገር ዘላቶም ሰባት ኮይም ነዚ ሁሉ ዝበልክዎ እምቢ ኢሎም ዝነብሩ ሰባት አብይ ፈኪር ኢሎም ከይሞቱ ኢሎም ንምንባር ሓሪፎም በዓል ኢሳያስ ክፈርሑ ዝብል ዘረባ ዘይመስል እዚ ክብል ከለኹ ኣነ ምስ መንግስቲ ኤርትራ ዘይሰማዓሉ ብዙሕ ነገራት ክህሉ ክእል ኣብ ዝኾነ ነገር ክትቃወም ክትድግፍ ሪቶ ክትህብ እንከለኻ ግን ናብ ሓቂ ዝቐረበ ክኸውን ኣለዎ ከም አብይ ፈራሕ ሰብ ኣሎ ብዛዕለም እቶም ጀነራላቱ ክንደይ ግዜ ብጀነራላት ኤርትራ ዝተማረኹ ደይኮኑን ስለዚ ዘይመስል ነገር እዩ ዝብለካ መሳይ ሙሉእ ዕድሜኦም ንናጽነት ኤርትራ ዝተቃለሱ ኣብ ጽንቁር ኩነታት በኣዝዩ ውሕድ ጸጋታት ካብ ምንባር ዝተላዕለ ኣብ ገጾም ከይተረፈ ትሪኦን ሰባትን ካብዞም ናይ ኣብ ጀነራላትን ኣየኖት ንሓቂ ደው ዝብሉ ይመስሉ ብርግጽ ኤርትራውያን ይትመልሲ መሳይ ሰዎችና እንደው ራሱ በቁጥብነትና በኦቶሪቲ በመኖር መሰረት መልካቸውንም ስታያቸው የእውነትና የምን ሰው የሚመስሉት እነማን ናቸው እነዚህ ነው ድሮ ጹጽይ መጽናዕ ዝተገብረሎም ፍጹም ንሓደጋ ድሮናት ኤርትራ ጋዝ በለኻብ ዝተጸንዐ ቦታ ድማ ሎሚ ክሕብረካ ንዓይካ ኣብታ ናይ ፕሮፓጋንዳ ጉጅለኻ ደሞዝ ትስልዓለይ ሻዕብያ ብጥርሑና ስርሕናዋ ሓዝ ኣቢቹ ኩሎም ብሓደ ለይቲ ንኢትዮጵያ ንጀሃነብ ዝወስዱ ቦታታትን ሓለዎምን ዝተጸንዐ ሙት ጎድኒ ብተራቕላዕ ነዛ ስናዕ ከተማኻ ኣብ ትሕቲ ሙሉእ ጸልማት ከእቱ ዝኽእል ኩነታት ክፈጥር ዝኽእል ውዱእ መጽናዕቲ 10 ሃይድሮ ፓወራት ክህሉ ከም ዝኽእል ኣብ ግምት ከኣትዎ ኢኻ ካልእ ልቢ ክኾነካ ብድሮን ንኤርትራ ከተፈራርሕ ምፍታን ከም ናይ ሳንጹ ባህላ ጸላኢኻ ዘይምፍላጥ ፍርቂ ስዕረት ይኾነካ ኣሎ ኣብዚ ጥንቃቕ ሓተካ ጉዳይ ኤርትራን ጸረ ድሮናታን ሚሳይላታን ክትፈልጥ እንተደሊኻ ዝሓለፈ ዓመታት ኣብ ራስ ዱሜራ እንዳህላክን ናይ እስራኤል ማዓስከራት ኣሎ ብምባል ክላ ኣየር ሰማያት ኤርትራ ዝሓለፋ ድሮናት ኣበይ ተሰትየን ወሰን ኢልካ ምሕታት ከድልየካ እዩ ኣብ ዓለም ዝረቐቐ ጸረ ድሮንን መናሃርያን ኣበይ ኣሎ ኢልካ መርበብ መጽናዕቲ ምዝርጋሕ ከድልየካ እዩ እዚ እውን ጽሉል ስለ ዝኾንኩ ባዕለይ ዝተንተንክዎ እዩ ትሰዶም ዘለኻ ሽማግለታት ኮፍ ኢልና ንዘራረብ ዝብሉ እዮም ኣብዚ ዓብይ ጌጋ ኣሎ ዝርብ ብዛዕባ ወደብ ምስ ናይ ወደብ ዝምልከቶም ኣካላት እምበር መንግስቲ ኤርትራ ንሉዓላዊ ባሕሪ ምስ ዘይምልከቶ ናይ ኢትዮጵያ ቀዳማይ ሚኒስተር ኮፍ ዝብለልካ ይመስለንን ሚኒስተር ዑስማን ኣብ ዩናይትድ ኔሽንስ ጉዳይካ ዘይልዓለሉ ምኽንያት እቲ ዝዓበየ ጽፍዒት እዩ ኣቕልበሉ ኢኻ ኤርትራ ኣብ ማኣዲ ናይ ህውቱት ጠለብ ትዕደም ኣይኮነትን እዩ እቲ መልእኽቲ መንግስቲ ኢትዮጵያ ኣብዚ እዋን እዚ ምስ ኤርትራ ኣትይዎ ዝነበረ ወጥሪ ብሰላማዊ መንገዲ ንምፍታሕ ድልው ኮይነ ኣለኹ እናበለ ዛረብ ጀሚሩሉ ኮርሬ በሓይሊ ወደብ ዓሰብ ክሕዝ ዝብል ዝነበረ ነገር ገዲፈዮ ኣለኹ ከም ማለት እዩ ዝኸውን ብዝኾነ እዚ ነገር እዚ ከመይ ክረአ ይግብኦ እንታይ ኢሉ ስታሊን ተማሊ እዋ በሎ ከፊእዎን ከሎ ስለዚ እዚ ሰብ እዚ ወይ ከዓ አብይ አሕመድ ኣብዚ እዋን እዚ ነዚ ሓድሽ ፖሊሲ ሒዙ ዝመጽእ ዘሎ ስጋብ ዝደልዎ
ዝብኢ ይሕንክስ ከምቲ ዝበሃል ስጋብ ዝደልዎ ንትግራይ ንበይኑ ነምሓራ ንበይኑ ብድሕሪኡ ከዓ ንኤርትራ ዝብል ኣጀንዳ ከም ዘምጽእ ምንም ዝሰሓት ኣይኮነን ስለዚ ከምቲ ስታሊን ዝበሎ በሎ ከፍኢዎ እንከሎ ሓንሳብ እታ ናይ ወራር ኩናት ኣዋጅ ኣውጅዋ እዩ ብድሕሪ ሕጂ ስቕ ዝብል መንግስቲ ኤርትራ ሓይልታት ትግራይ ሓይልታት ኣምሓራ እንተልዮም ፖለቲካ ይርድኦምን ማለት ኢሳያስ አፈወርቅ ትናንት እንዳሉት አብይ በድሮን በሚሳኤል በስነ አእምሯዊ የሆነ ውጊያ ሊያስፈራራኝ የሚሞክር ያለው ራሱ ስለፈራ ነው። ራሱ አብይ ውስጥ ያለው አብይ ጭንቅላት ውስጥ ያለው ፍራቻን ለማረጋጋት ራሱ አብይ የሚያወራቸው ቃላቶች ናቸው እንጂ እኔን ሻዕቢያን አያስፈሩም ብለው በጣም አስደስተውናል። ምንም ቢሆን ሌላ ደግሞ ይሄ የዶክተር አብይ አፕሮች የፈላ ፖለቲካ ብለውታል። በቃ ሰደቡት እኮ ልም አርጎ ነው የሰደው ኢሳያስ እንደ ትናንት ተሳድቦ ያቅም እግዚአብሔር ነው ብላችሁ የፈላ ፖለቲካ ነው አሉት። በቃ ምንም ቢሆን ምንም ግን ጅል ሳይቀር ጩጬ ሳይቀር ሊማታ ይችላል። ስለዚህ ሬዲ ሆኜ ጠብቅ ያለው እንደምታስበው ውጊያው በ5 ደቂቃ ያልቅም። ኤርትራ ምድላውን ኩናት ይገብራሉ ክብል ድምጽ ጀርመን ሓቢሩ ሓይልታት ኤርትራን ኢትዮጵያን ወታደራተን የደልላ ሓደስ ተዋጋእቲ ምልመላ ከም ዘለዋ ዝገለጸት መደበር በወገን አስመራ በመምሕዳር ኢሳያስ አፈወርቂ ተማሓላሊፉ ዝበሎ ትእዛዙን የብርህ ኣብዚ ቀረባ መዓልታት ካብ አስመራ ዝተዘርገፈ ሓበሬታ ጠልውላው ነዳዲ ንምውጋድ ብዝብል ምኽንያት ተሽከርከርቲ ህዝባዊ መጓዓዝያ አስመራ ስርሕን ከቋርጻ ከም እተኣዘዛ ዶቼ ቬለ ይገልጽ። ኣብዚ መደበር ዜና መብርህ ዘቕረበ ሓደ ፖለቲካዊ ተንታኒ በአብይ አሕመድን ኢሳያስ አፈወርቅን አቢሉ ቅድሚ ሕጂ ኣብ 2018 ዝተበጽሐ ስምምዕ ረብሑ ኣብቲ ግዜ ተዘራኸቦም ጽላኣት ሕወሓት ነይሩ ብምባል ኣዘኻኺሩ ሽዑ ኣተዓሪቕናኩም ዝበላ ሃገራት ዓረቡን ካብቲ ናይ ሕጂ ደገፍን ጸቕጥን ምግባር ወጻኢ ባህርን ኣተሓሳስባን ናይ ኣገዛዛእታት ኣዲስ ኣበባን አስመራን ከምኡውን ሕወሓት ንውግእ ከም እንኳ መራፂ ዝርኢ ዝገብሮም ሲዒቡ እቲ ቅልውላው ኣብቲ ዞባ ዝተርፍ ከም ዘይኮነ የርኢ ብምባሉን ወሲኹ ናይቲ ዓውዲ ኪኢላ አብይ አሕመድ ወደብን ተኣምቲው ምናልባት ኣብ ኢትዮጵያውያን ተቐባልነት ክህልወኒ ካብ ሕጂ እውን ን20-30 ዓመታት ክገዝእ የኽእለኒ ዝብል ሕልሚ ከም ዘለዎ ኣልዒሉ ሰራዊት ሰልፍ ክገብር መሕፈሪ ኣይከኣልን እፁዩ ብዓለም ኣቀፍ ብሃገር ኣቀፍ ብትግራይ ኣይከኣልን ኣለበለዚያ ታይ ሰራዊት የለ ዘይኸድዓቱ ህዝቢ ክዕምፅ በዓል ሃፍቲ ክዕምፅ ወይ ከዓ መንግስቲ ክዕምፅ ታይ ልውደን ይኽገግዙ ከምዚ ዝበሃል ሕጊ የለን ኣይሰርሕን
መዋረዲ ህዝቢ ተግባር እዮም ፈጽሞም ውጋኣትና ኣብ ዝሓለፈና መቐለ ወፂኦም ክራንቺ ሒዞም ህዝቢ መቐለ ክሓልፉ ክሪኦም ተሎት ህዝቢ ብጣዕሚ ዝነዕቆም ክብሮም በዓሎም ዝደርቢ እንዳበለ Light Entertainment